سلام انتعنان نخلهم تحتاتلتي يخون اندابلكو نانا لمعنت مدبي كاتون كاللهو انا لمعنت مدبي بمعالتي حادة كوميدرة بطريقو ويكا بجوس نسلاسا معالتي تتبلعو زقات مخم شمونتا عدا نقط نقرات حيزالكم متياللهو كلهم لوطتات كمي كمزمصو اسف حبيلنا كنرينا قدمنا فيديو يمتاوي نچانلنا حدش زخونكم سبسكرايب بمغبار استفلاليو نايطعنا نصوتاو ركب كمون نحدر هيوت انفورميشن ترخبلو چانل سدرا نختكونو بخبري حاتت مدبنا نابزحات نخبصح لايك شير غبرو نزيله نا مدبي كملسن كلخو اتقداماي نريو او سونتكم لعول زخونه ناي صره مقت نيوترينتس بزحي زقنسو نغرات بزحي يغاطمنايو እዚ ድማ ኣብ ዝተፈላልዩ ክፋል ሰውነትኩም ንዝርከቡ በዝሖም 724 ትሪሊየን ናብ ዝጽጋዕ በዝሒ ንዘለዎም ሴላትኩም ምስናጻ ሞለኪላት ዝገብርዎ ውግእ ልዑል ዝኾነ ፖዚቲቭ ተጽዕኖ ኣለዎም ካብቶም ፖዚቲቭ ኢፌክት ክንርኢ ከለና ሴላት ብፍላይ ኣብ ቆርበትኩም ኣብ ማዕንጣኹም ኣብ ከብድኹም ከባቢ ንዘለው ሴላት ንኸይምረዙ ልዑል ዝኾነ ጥቕሚ ይህብ እዩ በተመሳሳሊ እውን ካብ ግዜኡ ዝቀደመ ናይ ሴላት ምትኽኻ ይከላኸለልና እዩ ጥዕኑ ዝተሓለወ ዓርሶም ብዓርሶም ዝተኻኽኡሉ ፕሮሰስ ይፈጥር እዩ እዚ ጥዕንኡ ዝተሓለወ ናይ ምትኽኻ ፕሮሰስ ድማ ካብ ኩሉ ንላዕሊ ሰውነትና በካንሰር ንኸይጥቃዕ ይከላኸለልና እዩ ናይዘን ናይ ፀረ ሙቐት ኒውትሪንትስ ኣብ ሰውነትና በዝሖም ምውሳኹ ንጻዕዳ ሴላትና ብምክልኻል ናይ ሕማም ምክልኻል ዓቕምና ብልዑል ዘጠናኽረልና እዩ እቲ ካልኣይ ንቪዥንና የጽርዮ እዩ ወይ ከዓ ንዓይንና ናይ ምርኣይ ዓቕሙ የውስኾ እዩ ምክንያቱ ድማ ኮሚደረ ቫይታሚን ኤ ስለ ዘለዎ እዩ ቫይታሚን ኤ ኮርኒያ ኢልና ንጽውዖ ክፍሊ ዓይንና ጥዕንኡ ዝተሓለወ ንክኾን ይገብር እዩ ኮርኒያ ዓይንና ብርሃን ብምፍላይ ምስልታት ናብ ሓንጎልና ብምስዳድ ክንርኢ ዝሕግዘና ናይ ዓይንና ክፍሊ እዩ ስለዝኾነ ቫይታሚን ኤ ነዚ ናይ ክፍሊ ዓይንና ጥዕና ብጣዕሚ ኣገዳሲ ነገር እዩ እቲ ካልእ ንሪኦ ቫይታሚን ኤ ፕሮዶክሲን ኢልና ንጽውዖ ኣብ ውሽጢ ዓይንና ዝርከብ ናይ ፕሮቲን ምህርቲ ልዑል ንክኾን ዝሕግዝ እዩ ፕሮዶክሲን ናይ ፕሮቲን ዓይነት እንትኾን ኣብ ውሽጢ ትሑት ብርሃን ዓይንና ጨሚቱ ንምስልታት ክርኢ ዝሕግዞ እዩ ናይዚ ምህርቲ ምውሳኽ ምስ ቫይታሚን ኤ ዝተተሓዘ እዩ ስለዝኾነ ብመዓልቲ ሓደ ኮሚደረ ን30 መዓልቲ ምብላዕ ምስ ዓይንና ዝተተሓዘ ልዑል ዝኾነ ጥቕሚ ኣለዎ እቲ ሳልሳይ ናይ ኮሚደረ ጥቕሚ ክንርኢ ከለና ናይ ቆርበት ምጽራይ ጥቕሚ ኣለዎ ሓደ ኮሚደረ ብመዓልቲ ምብላዕ ሓደ ሰብ ብመዓልቲ ክረኽቦ ካብ ዝግባእ ናይ ቫይታሚን ሲ መጠን እስካብ 30% ዝኾን ኣብ ውሽጡ ዝሕዝ ስለዝኾነ ክንድዚ ፐርሰንት ናይ ቫይታሚን ሲ በዝሒ ኣብ ውሽጡ መሓዙ ድማ ኮላጅን ኢልና ንጽውዖ ናይ ቆርበት ጥዕና ምጽባቕ ከም አንድ ሕቆ ኮይኑ ዘግልግለና ናይ ፕሮቲን ምህርቲ ልዑል ጥቕሚ ኣለዎ ኣብ ውሽጥና ኖርማል ዝኾነ ናይ ኮላጅን በዝሒ እንተሃልዩ ድማ ንፈጸጋ ናይ ቆርበት ምሽምራር ምፍሕሻውን ናይ ምግላጽ ዕድልና እስካብ 80% ናይ ምቕናስ ዓቕሚ ኣለዎ ስለዝኾነ ናይ ፈጸጋ ናይ ቆርበት ምሽምራር ናይ ምፍሕሻው ጸገም ዘጋጥመኩም ሰባት በብመዓልቲ ኮሚደረ ምብላዕ ተትጅምሩ ብሓጺር ግዜ ልዑል ዝኾነ ለውጢ ንኽትሪኡ ዝሕግዘኩም እዩ እቲ ረብዓይ ጥቕሙ ክንርኢ ከለና ንናይ ርእስና ጨጉሪ ናይ ምብዛሕ ዓቕሚ ዘለዎ እዩ ኮሚደረ ቫይታሚን ኤ ቫይታሚን ሲ ከምኡውን ቫይታሚን ኬ ኣብ ውሽጡ ስለዘሎ ንናይ ጨጉሪ ዕቤት ዘይነዓቕ ጥቕሚ ዘለዎ እዩ እቲ ሓምሻይ ጥቕሚ ንሪኦ ድማ ንሰዓልን ተመሳሰልቲ ዝኾኑ ሕማማት ከይንጋለጽ ዝሕግዘና እዩ ምክንያቱ ድማ ንሰውነትና ሕማም ናይ ምክልኻል ዓቕምና ናይ ምውሳኽ ዓቕሚ ስለዘለዎ እዩ ምክንያቱ ድማ ኮሚደረ ኣብ ውሽጡ ሕማም ናይ ምክልኻል ዓቕሚ ዘውስኽ ቫይታሚን ሲ ስለዘለዎ እዩ እቲ ሻድሻይ ጥቕሚ ኣብ መዓልታዊ ምንቅስቃስና ምስ ናይ ኒውትረንት ሕፅረት ተታሒዙ ዘጋጥም ናይ ድኻም ስምዒት ይቕንሰልና እዩ ንኣብነት ምስ ፎሊክ ኣሲድ ተታሒዙ ክፍጠር ዝኽእል ልዑል ናይ ድኻም ስምዒት ይቕንሰልና እዩ ምክንያቱ ድማ ኮሚደረ ኣብ ውሽጡ ናይ ፎሊክ ኣሲድ በዝሒ ስለዘለዎ እዩ እቲ ሻብዓይ ጥቕሚ ኮሚደረ ክንርኢ ከለና ኮሚደረ ናይ ዓጽምና ጥንካረ ይውስኾ እዩ ኮሚደረ ኣብ ውሽጡ ምስ ዘሎ ናይ ካልሽየምን
ሊኮፒንን ተታሒዙ ነዚ ጥቕሚ ይህበና እዩ። እቲ ሻምናይ ጥቕሚ ክንርኢ ከለና ንናይ ልብና ጥዕና ይውስኾ እዩ። ብፍላይ ምስ ደም ምርጋእ ተታሒዙ ክፍጠር ዝኽእል ናይ ልቢ ሕማም ብምክልኻል ልብና ጥዕንኡ ዝተሓለወ ንክኾን ዝጠቕመና እዩ። ነዚ ምስ ረኣና ክትወስዱ ናብ ዝግበአኩም ጥንቃቐታት ክንርኢ ከለና እቲ ቀዳማይ መጠንቀቕታይ ንኮሚደረ ኣብዚሕካ ምብላዕ ናይ ባዕሉ ዝኾነ ናይ ጥዕና ጉድኣት ኣለዎ። ንኣብነት ልዑል ዝኾነ ናይ ኣሲድ በዝሒ ኣብ ከብድና ከባቢ ብምውሳኽ ኣብ ልብና ከባቢ ናይ ምቅፃልን ናይ ከብዲ ሕማምን ብተመሳሳሊ ድማ ቮሚት ከስዕበልና ዝኽእል እዩ። ካብዚ ሓሊፉ እውን ናይ ኩላሊት ፀፀር እውን ከስዕበልና ይኽእል እዩ። ልዑል ዝኾነ ናይ ካልሽየም በዝሒ ኣብ ፍሕኛና ብምጥርቃም ናይ ኩላሊት ፀፀር ከስዕበልና ይኽእል እዩ። ስለዝኾነ ትበልዕዎ በዝሒ ኮሚደረ ጥንቃቐ ክትገብርሉ ይግባእ እዩ። ብፍላይ ጥኑሳት እውን ልዑል ዝኾነ ናይ ፎሊክ አሲድ ስለዘድልየክን ኮሚደረ ተትበልዓ ኣብ ውሽጢ ኮሚደረ ክትረኽቦ ስለትኽእላ ፅቡቕ ሜላ እዩ። ኣብ መወዳእታ ትበልዕዎ ኮሚደረ ፅሩይን ፍሬሽን ምዃኑ ክተረጋግፁ ኣለኩም። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ንክበፅሕ ላይክ ሼር ግበርዎ። ሰላምን ጥዕና ንኹላትና ይቀኒለይ።